ما عليك. فتحنا اللايف. ستجي هناك. ها؟ بلشتي اللايف؟ هسه فتحت، ايه. بسم الله الرحمن الرحيم. السلام عليكم ورحمة الله وبركاته. ክቡራት ኣሕዋት ኣሓት ኣብ መላእ ዓለም ትርከቡ፣ كيف الحال؟ ከመይ ኣለኹም? كيف العيد? ምሳና ክነዛወረኩም ኢና ሎማዓንቲ ናይ ዒድ መናፈሻ። ወይዘር ማሻኣላህ ኢሎም መዓንቲ ዘሎ። حلو، حلو، حلو كتير، شمس حلو. ከመይ ኣሕሊፍኩማ ዒድ? ሳልሳይ መዓልቲ ዒድ ኮይኑ ድሮ ሎማዓንቲ ምሽ? اليوم ثالث عيد يوم، صح؟ صح؟ اليوم الثالث للعيد، صح؟ ثاني. ثاني؟ لا، كيف؟ والله؟ شو قصة؟ أنا كنت فاكرة ثالث اليوم. لا، لا. ሳልሳይ መሲሉ ሎማዓንቲ። ለካ እንታይ ሽም እዩ? ካልኣይ መዓልቲ። أهلا بكم ومرحبا بكم بزيارتنا، لتحكوا عربي. اليوم عندنا نزهة وجريل شوي بمناسبة العيد، أنا وصديقتي وحبيبتي وأختي. ها؟ كل عام وأنتم بخير. كل عام وأنتم بخير ትብለኩም ኣላ። عيد مبارك عليكم جميعا. علينا وعليكم. إن شاء الله يا ربي بالصحة والخير والسلام. إيه. وتحقيق كل ما تتمنوه. إيه، كلميهم، خليهم يشوفوك. لا، لا، لا. ما بدك؟ أوكي. ኣይደለየትን፣ خلاص، عيدكم مبارك جميعا. عيد مبارك ትብለኩም ኣላ ንኩልኩም። ወአማርኛ የምትናገሩ ዛሬ ወደ መናፈሻ የዒዱ እያከበርን ነው። ሁለተኛ ዒድ ቀን ነው ዛሬ። ከጓደኛዬ ከኛ ጋር ልትቆዩ እንጋብዛችኋለን። መንገዱ ላይ እናሳያችኋለን። በኋላ ደግሞ ተመልሰን እንደገና ቁጭ ስንል ተመልሰን የሆነ ሳብጀክት አንስተን እንነጋገራለን። ብዛዕባ ሓሳብ ኣለኒ እንታይ ክብለኩም ከም ዝደለኹ ዳሕራይ። ሕጂ ግን መንገዲ ክትርእይዎ ደልየ ኣለኹ። ደሓር ከኣ ኣብዚ ገዛውትና ዝቕመጡ ሰባት ዘይፈለጡ በየን ጌርካ እዩ ዝኽየድ ከርእዮም ደልየ። ከምዚ እዚ ያኮብስ ባሪ ዝበሃል በዚ እንዳ ቤንዚን ጸጋምካ ገዲፍካ ከምዚ ንኸይድ ማለት እዩ። ዝለምለም እንዳረኣኹም ከመይ ኣሕሊፍኩሞ ዒድ? እንሻላ ጽቡቕ ሓሊፉ። جو جميل، حلو كتير اليوم. بعدهم بيسوقوا بسرعة، تحسيهم انهم راح يطلعوا. حلو، حلو عن جد. يعني حر كمان الجو. ከመይ ኣሕሊፍኩሞ ዒድ ኩልኻትኩም? እንሻላ ጽቡቕ ኣሕሊፍኩሞ። ما نسينا شيء؟ لا، إن شاء الله ما نسينا شيء. እዚ እንታይ ይበሃል እቲ ቦታ? أصلا المكان، تعرفي، أنا ما أعرف إيش المكان اسمه. Jörflens slott. أيوة، هذا هو. Jörflens slott ሽሙ። ኣብዚ ያኮብስ ባሪ ዘለኹም ወይ ብካልእ ቦታ ክትመፁ ትደልዩ፣ Jörflens slott። ስሎት ሓሊፍካ፣ እቲ ስሎት ማለት ናብኡ ትኸይድ። እንታይ ፅሒፍኩም ኣለኹም? We need more عيد أستاذة. እስኪ፣ إيش مكتوب بالإنجليزي؟ اقرأي لي هذا. إيش قاعد يقول؟ Saying the Eid day. ها؟ Saying يعني احكي على العيد اليوم. اليوم، أوكي، رح نحكي على العيد. ብዛዕባ ዒድ ክንዛረብ። والله عيد شيء جميل. ንሕና ኣብ እስልምና طبعا ክልተ መዓልቲ እየን ዒድ ዘለዋና፣ عيد الفطر وعيد الأضحى. ክነግረኩም ትማሊ ድየ ደዊሎምለይ ካብ ኢትዮጵያ እምበረ፣ ፍሬንድ ማለት እዮም። ሕጂ ደዊሉ እንታይ ይብለኒ? ዛሬ አንቺም ማተክብሪ ዒድ ነው ዛሬ ኢትዮጵያ ያለ ወይስ የምታከብሪ ነው ኢሉኒ። ተኽብርዮ ዒድ ድዩ ወላ ዘይተኽብርዮ? ሕጂ ቅድሚ ሕጂ ከይደ ከለኹ መውሊድ ስለ ዘኽብርኡ እንታይ ኢሉኒ፣ ንዓይ እንኳዕ ኣብፀሓኪ ናይ መውሊድ ኢሉኒ። ኖ፣ ኣነ መውሊድ ከምዚ ዓይነት ኣይኸብርን እየ ገለ ኢለዮ። ሕጂ ኣይረስዖን ነገር ይብኒ ኢለዮ። ኖ፣ ኖ፣ እዚ ዒድ ዓረፋ እዩ፣ እዚ የኽብሮ እየ። እቲ ናይ መውሊድ ዝግበር ዒድ ግን ኣየኽብሮን እየ ኢለዮ። እወ፣ እዚ ዮርቭሌንስ። ዮርቭሌንስ። እወ። ስሎት፣ እዚ ሓደ ስሎት። ያ። እዚ ስሎት ኣብዚ ኣሎ፣ ጫካ ትርእይዎ ኣለኹም። እዚ ማሻኣላህ ሓሊፍካ ብውሽጢ፣ ካብዚ ቀጥታ ትኸይድ። ኣልሙሂም ከምኡ ኢሉኒ፣ ኖ፣ ኖ፣ እዚ ዒድ ዓረፋ እዩ፣ ነኽብሮ ኢና ኢለዮ። ስለዚ እዚአን ክልተ ዒድ እየን ዘለዋና። እዚአን ዒድ እዚአን ከዓ ብደንቢ ኢና ክነኽብረን ዝግብኣና። ተደሲትና ነሕልፈሉ፣ ንሕጎሰሉ። ሓደ ካብቲ ሸዓኢር፣ ምን ሸዓኢር ልእስላም ስለ ዝኾነ፣ ጾምካ ክሓልፍ የብሉን ከም ኖርማል። ተኻእለ። ብዙሕ ግዜ ንሕና ጠብዓን ኣብ ኤሮጳ ወላ ዒድ መዓልቲ ስራሕ ንውዕለሉ መዓልቲ ከማን ኣሎ እዩ፣ ግን ተኻእለ መጠን ንፍትን። ኣውራ ዒድ ዝስምዓካ እኳ ንእሽተይ ቆልዑት ከለዉ እዮም። ቆልዑት ኣብ ገዛ ዋጭ ዋጭ ዝብሉ ንዖም ኢልካ ትዘጋጁ ከለኻ፣ እው ኣባጊዕ ደስ ክብላ። شفتي الخرفان؟ من هنا السلوت، شفتي؟ هذا من هنا. በዚ እቲ ስሎት ኣሎ ካልእ ማለት እዩ። እዚ ندخل مرة ثانية ندخل نشوف. إن شاء الله. ሕጂ እኮ ኮፍ ክንብል ስለ ዘለና እምበር መርኣናኩም ኣቲና በዚ ውሽጢ። ቆልዑት ዘለኩም ኢኹም ተኽብሩ፣ ብዙሕ ክዳውንቲ ንዖም ክትገዝኡ፣ ገለ ክትገብር፣ ምግቢ ክትሰርሕ፣ ኬክ፣ ሓለውያት፣ ክንደይ ሓሊፉ። ስብሓንላህ፣ ዚክራያት። ቆልዑት ሕጂ ምስ ዓበዩ ግን ኩሉ ነገር ይውዳእ ማለት እዩ። هكذا الدنيا. وصلنا هنا؟ لا، لسه. لا، ما لسه. ከምዚ ዝመስል ረኣይዎ። ጫካ ስዊድን ለምለም። ኣብ ሳመር ለምለም እዩ በቃ። ኣብ ክረምቲ ኣየር ኢኻ። ኣብ ሳመር ከዓ ማሻኣላህ እዩ፣ ማሻኣላህ። ندخل جوا. ما شاء الله. ብዙሕ ሰብ እዩ ዘሎ። الله أكبر. ፓርኪንግ ከማን ተረኺብና ኢና። نوصل الأغراض مش؟ أي، نوصل الأغراض. መዓት ሰብ እዩ ዘሎ። መዓት ወይዘር ጽቡቕ ስለ ዝኾነ ተረኺብና ኢና ቦታ ከማን። المهم ምሳና ተዝናኑ። እዚ ንባዕሉ ዓይንኻ ክትሪኦ ዕረፍቲ ይህበካ፣ ደስ ይብለካ። ኣቑሑት ክነውርድ ኢና ሕጂ። اليوم عطلة ቀዳም ስለ ዝኾነ፣ ብዙሕ ሰብ ኣሎ። ኣቑሑት ኣውሪድና ክንምለስ ኢና ከም ናይ ብቐዳማይ። ዝክርዋ ተኾንኩም። أوه، في واحدة عصفورة ماتت، يا حرام. إيه، لا، لا، ما عصفورة، هذا وقع إشي. فكرت هذه عصفورة وጨርቂ ወዲቑ። እሞ እዚ ክነውርዶ ኢና ኣቑሑትና። ድሓር ክንምለሰኩም። ننزل أغراض هنا. اسمها باضت. ايش اسمها؟ يورفالس. ايوه، باضت. باضت. اوكي، Djurvärdesbadet. Djurvärdesbadet. ከምኡ እዩ ሽሙ። ኣብዚ ጫካ እናረኣኹሞ ጽንሑ። ስጋብ ነውርዶ። እዚ ደስ ክብለካ እዩ። عندنا كيس، جبت كيس زيادة. ايه، مالت الشبشب عادي. اوكي. العيد ما تشتري. شوف، شوف، أنا. قاعد بس أوصل وأرجع. ሓናን ኣለኺ? ኣህለ ወሳህለ ሓናን። ኣይትኣስርን ዝበልኩም ንኸዓ ኩሉ ግዜ ኣስር እየ። ኣነ ኣብ ቀረባ ክኸይድ ከለኹ ከማን። መካይን ብዙሓት ኣለዋ። ብዙሕ ሰብ ኣሎ ማለት እዩ። ፓርኪንግ ፉል፣ ፉል፣ ፉል መሊኡ መንገዲ ከማን ገይሮሞ። ኮንትሮባ ብዙሕ ሰብ ኣሎ። ብዛዕባ ፓርኪንግ ድማ ትህሉ ጽቡቕ ነይሩ። ኣብዚ ዘላ ሓንቲ መስለኒ። ውሽጢ ያለ ያሆ፣ ያሆ ይብሉ ስዊድን። ኣሆ፣ ኣብዚኣ ኣላ ምናልባት። ኦኬ። ነበረ ጋብ ዘሎ ብገፊሑ። ፓርኪንግ ኣነ ከዓኒ ሓደ ካብቲ ዘድንቆ ክነግረኩም፣ ኣወዳት ዘድንቆም፣ ሰላም ዓለይኩም። ኣወዳት ዘድንቆም በዚ ፊክ ፓርኬሪንግ ዝበሃል ኣሎ። ንእሽተይ ጸባብ ክትከውን ከላ ከመይ ገይሮም መጺኦም ትክ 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 ኣቢሎም ይእትዋ። ንሕና ንድሕሪት፣ ንቕድሚት፣ ንድሕሪት፣ ንቕድሚት፣ ንድሕሪት፣ ንቕድሚት እንዳበልና ድሕሪ ክንደይ ኢና ዝሳኸዓልና ማለት እዩ። ስለዚ በዚ ከዓ ኣነ ከድንቖም ይፈቱ። ኩሎም ኣይኮኑን ጠብዓን፣ መብዛሕትኦም ኣወዳት ግን ብጣዕሚ እያ ቀላል ንዓኣቶም ትኸውን። ኦኬ፣ ኦኬ፣ ኣብቲ እዩ ዘሎ። ስለዚ ክምለሰኩም እየ። ምሳና ክተማስዩ፣ ሓደ ሓደ ሓሳባት ሒዘ መፂአ ኣለኹ። ድሕር ኣለኹም ኮንኩም ተመለሱ፣ ሼር በልዋ ነዚኣ። ዌልካም፣ ዌልካም ባክ፣ ዌልካም ባክ። ዒድ ሙባረክ፣ ኩልኹም ዒድ ሙባረክ ትብሉ ዘለኹም፣ ካርድ ዝሰደድኩምለይ፣ ዝበልኩኹም ዘይበልኩኹም ኩልኹም፣ ጠብዓን ኣስላምን ዘየስላምን ኩልኻትኩም። وين هذا المكان في ستوكهولم أستاذة؟ ኣብ ያኮብስባሪ፣ ኣብ ተዓንቶ ዘንበብናዮ ስሎት ማለት እዩ፣ እዚ መንገዲ። ብዙሓት ዋላ ኣብዚ ያኮብስባሪ ዝቕመጡ ከማን ኣይፈልጥዎን እዮም። Going for picnic፣ እወ። ፒክኒክ ዒድ ዒድ ክመስል ኣለዎ። ሕጂ ክገድፈኩም እየ። ጠብዓን ተመለሱ። እንደገና እዚኣ ሬክላም እያ፣ ኣድቨርታይዝ እያ እዚኣ። መታን ክትምለሱ ካልኣይ ብዙሕ ዕላል ኣለኒ። ኮፍ ምስ በልና ማለት እዩ። ኩሉ ነገር ጀሂዝና ኮፍ ምስ በልና፣ ሓሳባት ኣለኒ ከዕልለኩም እየ። ባረከላ ፊኩም ኡስታዝ ሰዓድ፣ ኩሉ ዓም ወኣንቱም ብኸይር ወእንተ ብኸይር። ዘይእኩያለ እድሪኦ ዘለኹ። Vart ligger detta? Platsen, det ligger i Jakobsberg. Jakobsberg på ett ställe, Görvälns badet heter det. ሽሙ ማለት እዩ። ብርቱዕ እዩ ነይሩ እቲ ሽሙ እንታይ ከም ዝኾነ። فمرحبا بكم። ሸር በልዎ ወተመለሱ ካልኣይ። ኦኬ፣ እንታይ ኣሎ ካልእ ጽሑፍ ከ? ኦኬ፣ سامحناك أو لو ثاني وثالث ورابع. المهم كل عام وانت الله يسلمك إدريس، بارك الله فيك. لا، اليوم تاني يوم. أنا مستعجلة على روحي، ليش ما بعرف. يعني، فكرت اليوم تالت يوم. لأنه يوم امبارح حسيت إنه يوم السبت، يعني، ቀዳም ዝነበረ መሲሉኒ ትማሊ። ለካ ሎማዓንቲ እዩ ቀዳም። ኩሉ መዓልቲ ሓንቲ መዓልቲ ቅድሚት ክኸይድ ቀንየ። መርሓባ ፋጥማ፣ ኣህለን ወሳህለን። ኩልኹም ኣህለን ቢኩም። ጽበየኒ ኣላ መታን ከይድንጉያ ክምለሰኩም እየ። ኩልኹም መብሱጢን ሕጉሳት ክትኮኑ ተስፋ ይገብር። ማሻኣላህ፣ ብጣዕሚ ደስ ይብል። ኡስታዘ ሱዓድ፣ እወ፣ እወ፣ ብጣዕሚ ደስ ዝብል፣ ያኒ፣ ብጣዕሚ ዝርይሐካ። ኣብዚ ፓርኪንግ ከማን ረኣይዎ፣ ብርሑቕ እንድሕር ኩሉ ክትርእይዎ ደሊኹም ከኣኒ፣ ከምዚ እዩ ዝመስል። ረኣይዎ፣ እቲ ብምሉኡ ጫካ። ጽንሓ ወፂአ ክርእየኩም። መኪና ክወፅእ እሞ እንዳረኣኹም ክኸይድ። ብስሚላ። ከምዚ እዩ ዝመስል። ዝረኣይዎ ከምዚ ዝመስል ጫካ ብምሉኡ። ደስ ክብለካ መዓት እዩ። ስጋብ ዝኸይድ ክርእየኩም። ዳሕራይ ክዓጾ። እዚ ናይ መሬት ለምለም ኣብ ኩሉ ዓዲ ነናሃቱ መፍተዊ ኣለዎ። ስብሓንላህ። ኣነ ሕጂ ብሳመር ከምዚ እየ ድፈትዎ እምበረ፣ ኣብ ዊንተር ከኣኒ፣ ዋይ፣ መዓ እኖ ዊንተር ከማነይ ናሃቱ መፍተዊ ኣለዎ። ዝገርመኩም፣ ንሓበሻ እየን መስለኒ ይኸዳ ኣለዋ ምሳና። እወ፣ እንታይ ይበሃል እዚ ቦታ? ረኣይዎ፣ ኣብዚ ንህለ ጽሑፍ ክርእየኩም። ዮር ቬንስ ቦደት። ረኣየኩም ኣሎ። ካልኦት ሰባት ክትመጹ ዝደለኹም ጉግል ትገብርዎ። ብቐሊሉ ረኣይዋ። እዚኣ እታ ቦታ እዚኣ። እዚኣ ረኣይዋ። እዞም ዝሓተትክናኒ ከማኒ ኣበየት መንገዲ ኣበየት ቦታ ኣይንፈልጦን ገለ ዝበልክናኒ ቆልዑትክን ሒዝክን ክትመጻ። ቆልዑት ብጣዕሚ ፈትዮም ባሕሪ ስለ ዘለዎ እንዳተጻወቱ፣ ኩሉ ኣዘጋጂኽናሉ። ንሕና ደቅና ቆልዑት ኣናእሽተይ ከለዉ ኣብ ዘይንወስዶም ቦታ ኣይነበረን። ስብሓንላህ። ገርመኩም። ብዙሕ ሰብ ይኸይድ ኣሎ። ጠብዓ በስ ናብቲ ጫካ ክርእየኩም። ረእይዎ እዚ ኦማት። ደስ ኣይብልን? ኣብዚ ሲ ኩሉ ግዜ ወክ ክትገብር፣ ንእግሪ መንገድና ወክ፣ ኣነ ሰነፍ እየ ብሓቂ ሓይሽ ናይ ንባዕለይ። ብዙሕ ሰብ ግን ወክ ይኸይድ እዩ። ብጣዕሚ ንፉዕ። እቲ ዝበለጸ ስፖርት ዝበልዎ ከኣኒ ወክ ምግባር ማለት እዩ፣ እግርኻ ምኻድ። ብሕልፊ እዚ ናይ ቅልጥፍ ቅልጥፍ እንዳበልካ ይገብር እየ። ግን ብጣዕሚ ቢዚ ስለ ዝኾንኩ ከዓ ኣይርከበሉን ኩሉ ግዜ ኮይነ። በቲ ከዓ ሰነፍ ብመኪና ምንቅስቃስ እየ ድፈቱ። ብትራንስፖርት ኣይከይድን እየ። ሕጂ እዚ ቆርፅዎ ኣለዉ፣ ረኣይዎ እሞ ብጣዕሚ እዩ ገሪሙኒ። በቃ እዚ ኩሉ ኦማት እንታይ ቆሪፆሞ ኣይተረድኣና። ኣብዚ ዓዲ እኮ ብጣዕሚ እዮም ጥንቁቓት፣ ኣይቆርፁን እዮም፣ ኔቸር ኣየባላሽውን እዮም ፈፂሞም። ሕጂስ ንምንታይ እዮም ቆሪፆሞ እዚ? ረኣይዎ። እምበር በዚ ከማን በርዱ ዝቆረፅዎ ኣለዉ። ግን ዝበዝሕ በዚ ማለት እዩ። ሕጂ እቲ ዝበለፀ መንፈስካ ክሕደሽ ኩሉ ግዜ ሰዓት ኣብ መዓልቲ እግርኻ ክትከይድ፣ ቅልጥፍ ቅልጥፍ እንዳበልካ፣ ዝኾነ ነገር ድምፂ ዘለዎ እንዳሰማዕኻ፣ ከልቢ። እንታይ ዝበሃል እዚ ወይ እንዳሰማዕኻ ኣሎ። ሓታ መጻሕፍቲ ከማነይ ብምስማዕ ምንባብ ተዘይረኪብካ ብምስማዕ መጻሕፍቲ ኩሉ ነገር ቀሊል እዮም ገይሮሞ። ዝገርመኩም ንኩሉ ሰብ ክጥቀመሉ እቲ ግዚኡ ቢዚ ስለ ዝኾነ ንሳቶም የመሓይሹ፣ ንሕና ኢና ዘይንጥቀም በስ። እዚ ከምዚ ዝመስል፣ ኣብ ከምዚ ክትመጽእ ከለኻ ብጣዕሚ መንፈስካ ተሓዲሹ። ስብሓንላህ፣ ምስ ረቢ ኩሉ ነገር ተተሓሕዞ። ያ ኣላህ፣ ረቢ ዝኸለቆ ጎይታ ነዚ ኩሉ ነገር፣ ነዚ ባሕሪ፣ ነዚ ኔቸር፣ ነዚ ኩሉ፣ ያኒ ብዙሕ ተፈኩር ትገብር፣ ትሓስብ። ተፈኩር ሓደ ካብቲ ኣገዳሲ ዒባዳ እዩ ኣብ እስልምና ማለት እዩ። ተፈኩር ማለት في خلق الله፣ ኩል ግዜ آية من آيات الله سبحان الله ትብለሉ ክኸውን ከሎ ማለት እዩ። እዚ እዩ ከምዚ ዝመስል። ኣብቲ ባሕሪ ዳሕራይ ኮፍ ክንብል ኢና። እዚ ብዓቢኡ ከምዚ ዝመስል። ኣነ ብቐዳማይ ርእየኩም ነይረ ቆልትለይ። ሕጂ ክቋርፀኩም እየ። ኣቑሑት ቦታ ጠጠው ክነብል ኢና። ኣብቲ ከዓ ትሪእዎም ኣለኹም ሸባብ ባስኬት ይፃወቱ ኣለዉ። ደስ ክብሉኻ እዚኦም ሸባብ ቆልዑት ከዓ ኩሎም ናይ ፋሚሊ ማለት እዩ። ኩሉ ፋሚሊ መፂኡ ብዚ ፅቡቅ ግዜ የሕልፍ። እዚ ክምለሰኩም እየ። ክምለሰኩም እየ። السلام عليكم ورحمة الله وبركاته።